سلام ناي مالكي ميديا تخطاتلتي كميل لكم أنا دحانية እግዚአብሔር ይመስገን ንስኻትኩም እውን ኣብዛዝ ዘለኹምዎ ሰላም ክትኾኑ ተምኒታዩ እሞ ናይ ማልኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሐሪትን ዝበልግዋ ዛንታ ብሚኪ ኣሻዓለይ ዝተጻሕፈት ጽሑፍቶ ነባኹም የብል ኣለኹ ነታ ዛንታ ቅድሚ ምጅማርኩም ግን ሳብስክራይብ ብምግባር ነዚ ቻናል ጀምርዎ ነፍቲ ዛንታ ክፍለኩም ሰናይ መከታተል ሄለን ንኽትምርዖያ ናብ ኣዲስ ኣበባ መጽያ ኣጋጣሚ ክትመጽእ እንተላ ሞባይል ስለ ዘይነበራ እተ ብደገ ዝቕመጥ ዝነበረ ናይ መጻኢ በዓል ቤታ ክሰደላ ምዃኑ ነጊርዋ ኣይደንጎየን እውን ከም ቃሉ ኣፍልጦ ስለ ዘይነበራ ዘርሊ ነገራት ፌስቡክ ሜሴንጀር ይኹን ካልእ ነገራት ከፊቱ ሰደደላ ሄለን ግን ድሕሪ ኣዲስ ምእታዋ ክትዓብድ ድያ መጽያ ክትምርዖን ድዒ ኣዲስ ክልተያ ጌራታ ከም ሓውሌቶ ቀትሪ ትድቅስ ምሸት ድማ ትውላዕ ንሱ መጠን ዘይብሉ ገንዘብ ይሰደላ ንሳውን ገንዘብ ክትብል እምበር ከም ሰብዓያ መጠን ክትዕልሎ ትድውለሎ ይነበረትን ሄለን ድሕሪ ቁሩብ ግዜ ናብ ዘይተለመደ ወልፍታት ኣትያ ምስ በዓል ቤታ ኣብ ሳልስቲ ራብዕቲ ክራኸቡ ጀሚሮም ሳሙኤል ማለት ኣፍቃሪኣ ኩነታት ሄለን ደስ ስለ ዘይበሎ ነቶም ኣብ ኣዲስ ኣበባ ዝፈልጦም ሰባት ገንዘብ ከፊሉ ክከታተልዋ ከም ዘለዎም ገበረ ንሄለን ፈጺሞም ሕማቕ ክረኽቡላ ኣይከኣሉን ምኽንያቱ ቀትሪ ካብ ገዛ ይትወፅን እያ መሬት ጽልምት ክብል እንተሎ እያ ትወፅእ ከምዚ ኢሎም ነዊሕ ተጓዓዙ ሳሚ ንሄለን ስድርኡ እዮም ኣማጺኦምሉ ኣብኣ ድማ ሙሉእ እምነት ኣይነበሮን ከም ሓቂ ሄለን ልዕሊ መጠን ፍልይ ዝበለ መልክዕ እዩ ዘለዋ ስእላ ምስ ረኣየ ጽልል ይሉላ ስድርኡ ስለ ዘማጽሉ ዓይኑ ከይሓሰየዩ ተቐቢልዎ ነቲ ክሰምዖ ዳርጋ ዘባሕርራ ዝነበረ ስደት ብስድርኣ ተገዲዳያ መጽያቶ ማለት ስደት ክትወፅእ ኣይትደልን ነይራ ጉዕዞ ሄለን መመሊሱ ክብእስ እምበር ክንእስ ኣይተዓረየን ንሳሚ ቀትሪ ለይቲ ገንዘብ ክትብል ልቡ እያጥፊኣትሉ ንሱ እውን ብዘይ መጠን ክትጠራጠር ጀመረ ድሕሪ ነዊሕ ገንዘብ ምጥፍኣ ሓደ ሓሳብ ሓሰበ ንሱ ድማ ሄለን ትጥቀመሉ ዝነበረ ፌስቡክ ሜሴንጀር ባዕሉ ስለ ዝኸፈተላ በቲ ኮድ ገይሩ ከፊቱ ክሪኦ ወሰነ ኩሉ ከፊቱ ምስ ረኣየ ንዝተፈላለዩ ትጽሓሓፎ ዝነበረት ሜሴጅ ኣንቢብዎ ክትፈልጡ ግን ካብቲ ዘንበቦ ኣዝያ ዘሕረቐቶ ተላ ምስ ሓደ ናሆም ዝተባሃለ መንእሰይ ዝተጽሓሓፈቶ እዩ እቲ ጽሑፍ ድማ ከምዚ ይብል ነበረ ናሆመይ ሓዳር ማለት እኮ ተኸባቢርካን ሙሉእ ዕድመኻ ሕጉስ ኮይንካን ምንባር እምበር ተገዚእኻ ምንባር ኣይኮነን ኣነ ፍጥር ካብ ዝብል ባህገይ ምስ ዘፍቀሮ ሰብ ክነብር እዩ እዚ ፋራ ክምርዖ ሓሲቡ ዘሎ ኣይኮነን ከፍቅሮ ከም ሰብ ከማን ኣይኣትወለይን እዩ ስለዚ ብልክዕ ዘፍቅሮ ወዲ ንስኻ ኢኻ ንኡ ተሓቂ ክነግሮሞ ኣነን ንስኻን ቀሲና ፍቕርና ነስተማቕር ናሆም ግን ኖ ሄለነይ ክኸውን ዘይኽእል እዩ ምኽንያቱ ኣነ ብደገ ዝኾነ ዝድግፈኒ ሰብ የብለይን እንተገደደ ካብዚ ክምርዖኪ ተሓሲቡ ዘሎ ርብሕ ዝበለ ገንዘብ ክትሕዘለኪ በቃ ናሆመይ ጥራሕ ቀሲና ፍቕርና ነስተማቕረሉ ይኹን እምበር ናይ ገንዘብ ከዓ ናባይ ግደፎ ሳሚ ከምዚ ዝብል ቃል ምሰንበበ ስምዒቱ ምቁፅጻር ሰኣኖ ደዊሉ እቲ ሓቂ ከም ዝፈለጠ ምስ ነገራ ሄለን መሊሳያ ተሓጒሳ ብኸመየ ዝነግሮ ስለ ትብል ዝነበረት ሳሚ ንስድርኡ ደዊሉ እቲ ዝገጠመ ምስ ነገሮም ስድራ ሳሚ ናብ ስድራ ሄለን ከይዶም ጓልኩም ኣግዲዓትና ኣይተጸበናያን ንወድና ጠሊማቶ በዝን ዝነደሩ ስድራ ሄለን ንጓሎም ከማኸ ዓይነት ጓል የብልናን ኣዋሪድክና ውርደተኛ እንዳበሉ ልቢ ዝሰብር ቃላት ደርበዩላ ሄለን ግን
نتبدي زحزتو فقارئة نناهم دويلا تحقوسنا هيتاي كابلومي كأسينا خنبرينا إيه هيلاني اتغنزب سليتو كديو ناهومي كأ ناي غنزب يصنح الكامو اتناي دقا كله تحقي من كم زناقرو أي فلتكون جنا فليت أولو ناهم انتاي فليتو مالت أي تردى أنن اتغنزب كسديدو الكدو إلو حاتتا انتاي كسد اللي دقا ناهم بحركان سمعني أنا مساخي ولا حنت فقري يخون فتوات يا باللين نايول فتاتي كتخقل النية مساخ قريبة كاباخز دليو زنباركو ناقر ገንዘብ እንተዘይብልኪ ንራኸበሉ ኣብነት የለን ካብ ሕዚ ናባይ ገጽኪ ከይትድውል ኢሉ ኣብ እዝና ዓጸዋ ሄለን ፍጹም ክርዳኣይ ከኣለን ሕልሚ ድዩ ጋህዲ ደጊማ ተደወለት ምቕባል ኣቢዋ በኣካል ክትረኽቦ ዋላ ተፈተነት ፍጹም ክትረኽበይ ከኣለትን እቶም ቀረብታ ዝነበሩ ኩሎም ሰብኣያ ገንዘብ ምስዳድ ምሰቋረጸ ክርሕቁዋዮም ተራእዮም ዝነበራ ገንዘብ ምስ ወደአት መኽፈል ገዛ ኽራይ ስለ ዘይነበራ ንብረታ እናሸጠት ክትነብር ጀመረት ድሕሪ ዝተወሰነ ግዜ ንብረታ ሸይጣ ወደአቶ ኣይኮነን ንመንበሪ ንመግቢ ዝኸውን ገንዘብ ሰኣነት እቲ ዝረአየቶ ጓል ትበህጎ ዝነበረት ነዊሕ ፀጉራ ቆሪፃቶ ህይወታ ፋሕፋሕ በለ ምስ ግዜ ኣብ ሓደ ባር ከም ወይተር ተቆፂራ ስራሕ ኢላ ጀመረት ዝተፈላለየ ከም በዓል ሽጋራ ኣልኮል ገለና ወሰደት ሰኺራ ምስ ዝተፈላለየ ወዳት እውን ተሓድር ከምዚላ ነዊሕ ተጓዓዘት ከዕለታት ሓደ መዓልቲ ሄለን ኩሉ ነገር ኣጽልዓ ንነብሳ የቕሬታ ሓቲታ ዝነበራ ወልፍታት ገዲፋ ሓድሽ ህይወት ክትጅምር ምስ ነብሳ ተመጻብዐት ፈጣሪ ብሓይሉ ንኽድግፋ ካብ ልባ ለመነቶ እቲ ኸማና ዘይኮነ ፈጣሪ ንሕና ክንረሕቆ ዘይረሕቀና ታሪካ ንኽቐየር ብሓይሉ ደጊፍዋ ኩሉ ሓሊፉ ዓብዪ ትምህርቲ ምሂርዋ ዝነበረ ወልፍታታ ገዲፋ ኣብ ሓደ እንዳቡን ስራሕ ጀሚራ ሙዕሩይ ህይወት ሰላም ቅሳነት ኮታስ ሰላም ረኸበት ዛንታ ድማ ኣብ ካሊእ ከይድገም ንዝተፈላለያ ደቂ ኣንስትዮ ኣሕዋትና ካባይ ተመሃራ እናበለት ክትዕልል ጀመረት ህልናኣ ከዓርፈላ ስለዘይከኣለውን ንሳሚ ይቕሬታ ሓተተቶ ሳሚ ግና ክቕበላይ ከኣለን ሄለን ተስፋ ከይቆረፀት ለይትን ቀትርን ሳሚ ሓወይ ፈጣሪ እኮ ሕደጉ ክሕደገልኩም ዝብል በጃኻ ሕደገለይ ሳሚ እውን ኣይሓመቐን ሓቅኺ ኣብ ዓለም እቲ ብሉእ ሰብ ቂም ዘይሕሰብ እዩ ስለዚ ይቕራ ይኹነልኪ ሄለን ዛንታኣ ካብ ዕረና መዓር ተቐይሩ ኣብዚ ሰዓት ሰሪሓ ህይወታ እናመረሐት ሰላም ዘለዎ ናብራ ተነብረላ ንብለኩም ንሕማቕ ዛንታኻ ብጽቡቕ ክትክኦ ጸዓር እምበር መሊስካ ነቲ ሕማቕ ኣይትወስኸሉ ሰላም ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ነዚ መስል ነይሩ ነዛንታ እንተደኣ ፈቲኹምዎ ላይክ ግበርዎ ኣብዝ ቻናል ሓሳብ ርእቶ እንተደኣ ሓሊኩም ኣብ ናይ ኮመንት መጽሐፍ ቦታ ሓሳብ ርእቶኹም ክትገድፉልና ትኽእሉ ኢኹም ነስ ቻናል ሓደሽቲ እንድሕር ደኣ ሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናይ ንኹላትና ይቕኒለይ